ኣብ ዓመት 2013 ኣብ ዞባ ማእከል ብውህደት ህዝብን ኣባላት ህዝባዊ ሰራዊትን ኣብ ዝተፈላለዩ ልምዓታዊ ንጥፈታት ብሓፈሻ፣ ኣብ ምዕቃብ ማይን ሓመድን ድማ ብፍላይ ዝምስገን ስራሕ ከም ተሳለጠ ጨንፈር ሚኒስትሪ ሕርሻ ናይቲ ዞባ ኣብ ዘካየዶ ዓመታዊ ገምጋም ገሊጹ ኣሎ። ኣማረ ምስግና ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ማእከል ኣብ ምዕቃብ ሓመድን ማይን ብሓፈሻ፣ ኣብ ምግራብ ድማ ብፍላይ ዝምስገን ስራሕ ከም ተሳለጠ ጨንፈር ሚኒስትሪ ሕርሻ እቲ ዞባ ኣብ 2013 ናይ ዝተሰላሰለ ንጥፈታት ብልጫታትን ድኽመታትን ንምግምጋም ብ24 ታሕሳስ ኣብ ዘካየዶ ኣኼባ ተሓቢሩ። ሓላፊ ጨንፈር ሚኒስትሪ ሕርሻ ዞባ ማእከል ኢንጂነር ኣብርሃም ዳንኤል ኣብ ዘቕረቦ ጸብጻብ፣ ኣብዚ ዝዛዘም ዘሎ ዓመት 641 ሄክታር ከም እተገረበ፣ እዚ ድማ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ12 ሚእታዊት ክብ ከም ዝብል ጠቒሱ፣ ኣብ ኣስታት 2000 ሄክታር ግራውቲ ሕርሻ ንጥፈታት ምዕቃብ ሓመድን ማይን ከም ተሰላሰለ፣ ብ16 ሚልዮን ናቕፋ ድማ ዲጋታት ዳዕሮ ቃውሎስን ጉልዕን ከም እተጸገነ ኣብሪሁ። ንመስኖኣዊ ሕርሻ ኣመልኪቱ ድማ ኢንጂነር ኣብርሃም፣ ኣብ ዲጋታት ላምዛ፣ ዓዲ ሃከፋ፣ ዓዲ ጸናፍን ዓዲ ቀይሕን ኣብ 150 ሄክታር ጸቕጣዊ መስኖ ክተኣታቶ እንከሎ፣ ኣብ ከባቢ ማይ በላ ኣብ 115 ሄክታር ቀጠልያ መግቢ እንስሳ ንኽለምዕ ቅየሳዊ ስራሕ ተዛዚሙ ኣብ ምድላው ዲዛይን ከም ዝርከብ ብምግላጽ፣ ውሕስነት ጸባ ንምርግጋጽ ብዝተኻየደ ጻዕሪ ልዕሊ 9 ሚልዮን ሊትሮ ጸባ እኳ እንተተረኽበ፣ ዛጊት ግን ጠለብ ዞባ ከም ዘየማልአ ኣረዲኡ። ኢንጂነር ኣብርሃም ኣብ መወዳእታ፣ ጥዕና እንስሳታት ንምውሓስ ብዝወጸ መደብ፣ ከምቲ ዝድለ መድሃኒት እኳ እንተዘይነበረ፣ ንኣስታት 68,000 ጥሪት ክታበት፣ ንልዕሊ 100,000 ድማ ሕክምናዊ ኣገልግሎት ከም እተዋህበ ብምሕባር፣ ቀረብ ስጋ ንምውሓስን ጠለብ ህዝቢ ንምምላእን ብሰፊሑ ክስራሓሉ ምዃኑ ኣብሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ንዝተሰላሰለ ንጥፈታት ምዕቃብ ሓመድን ማይን ብሓፈሻ፣ ምግራብ ድማ ብፍላይ ድሕሪ ምምስጋን፣ ውሕስነት ጸባ ንምርግጋጽ ፈለማ ውሕስነት ምግቢ ጥሪት ክረጋገጽ ስለ ዘለዎ፣ ተታሒዙ ዘሎ መደብ ቀጠልያ ምግቢ እንስሳ ክቀላጠፍ ብምዝኽኻር፣ ብምትካል፣ ምውሳብን ምክንኻንን ናይ ከበሳ ፍረታት ዝሰልጠኑ ዜጋታት ንዝቐሰምዎ ፍልጠት ናብ ሓረስቶት ከሰጋግርዎ ተላብዩ። ጂኦግራፊያዊ ስርዓተ ሓበሬታ ኣብ ምድንፋዕ ሕርሻዊ ምህርቲ ልዑል ኣስተዋጽኦ ስለ ዘለዎ፣ ልዑል ግምት ተዋሂብዎ ክስርሓሉ ምዃኑ ዝጠቐሰ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ብግዲኡ፣ ኮምፖስት ብሰፊሑ ክተኣታቶ ብምዝኽኻር፣ ምቋም ሓምላይ ክለብ ኣብ ኣብያተ ትምህርቲ ኣብ ምክልኻል ምድረበዳነት ዓቢ እጃም ከበርክት ትጽቢት ከም ዝግበር ኣፍሊጡ። ኣኼበኛታት ኣብ ምግራብን ምዕቃብ ሓመድን ማይን ተሳታፍነት ኮም፣ ህዝባዊ ሰራዊት፣ ወፋሮ ክረምታዊ ልምዓት፣ ሃገራውያን ማሕበራትን ካልኦትን ልዑል ብምንባሩ ክድፋኣሉ ብምዝኽኻር፣ ኣብ 2014 ዝትግበሩ መደባት ልምዓት ብኣድማዕነት ንኽትግበሩ፣ ኣብ 2013 ዝተራእዩ ሕጽረታት ማሽነርን መድሃኒትን መፍትሒ ክናደየሎም ተማሕጺኖም።